بسم الله الرحمن الرحيم. الحمد لله رب العالمين، حمدا كثيرا طيبا مباركا فيه كما يحب ربنا ويرضاه، وصل اللهم وسلم وبارك على سيدنا محمد وعلى آله وصحبه وسلم تسليما كثيرا. أما بعد، فالسلام عليكم ورحمة الله وبركاته. ክቡራት ኣሕዋት ከምኡውን ኣሓት ኣብ ኩሉ ኩርናዕ ዓለም ትርከቡ፣ ኢንሻኣላህ ኣብ ዝሃለኹሞ ሰላምን ራህዋን ጥዕናን ክህልወኩም ኢንሻኣላህ እንዳተመነኹ፣ ኣብ ኣርእስትና ብዛዕባ ጽግያት ናይ ጓል ኣንስተይቲ፣ ኣብ ፔሪየድ ከመይ ይመስል ኢልና ዝጀመርናዮ ኣርእስቲ ኢና ዘለና ኢንሻኣላህ። ኣብቲ ናይ መጨረሻ ቅድሚ ምውዳእና ናይ ዝሓለፈት ትምህርትና፣ ነገራት ተሓዋዊስኒ ነይሩ ኢለኩም፣ ወላኪን ኣልሓምዱሊላህ፣ ሃዛ ቀውል ኢማም ማሊክ እዩ። ቀውል ኢማም ማሊክ፣ እቲ እስቲሓዳ ዝኾነት ጓል ኣንስተይቲ፣ እቲ ካብ ፔሪየድ ወጻኢ ዘሎ ደም ዘለዋ ጓል ኣንስተይቲ፣ ኢንሻኣላህ ናይ ግድን ኣይኮነን ኩሉ ወቅት ውዱእ ክትገብር። ኣስለን ኣብ ሽግር እያ ዘላ ንሳ። ኣስለን ከም ነዋቂዱል ውዱእ ከማን ኣይሪኦን እዩ ኢማም ማሊክ። ሊኣኑ እዚ ጉዳይ እዚ ኣሸጋሪ እዩ። የስ፣ ሜይቢ እንተ ደኣ ቀልቀል ከይዳ ወይ ሸይና ወይ ላሕመል ጁዙር በሊዓ ወይ ከኣ እንታይ ዝበሃል፣ ላሕመል ኢብል፣ ናይ ግመል ስጋ በሊዓ ወይ ደቂሳ፣ ዲፕሊ ድቃስ እንተ ደኣ ደቂሳ፣ እዚታት ውዱእ ዘፍርሱ እዮም። እዚ እንተ ደኣ ኮይኑ፣ ንዓም ውዱእ ክትገብር ኣለዋ። ውዱእ ገይራ፣ ግን ሙጀረድ እቲ ኣርእስትና ዝነበረ ናይ ሙስተሓዳ ስለ ዝነበረ፣ ሶ ኢንሻኣላህ እቲ ኣቅረብ ወኸዓ ሸይኽ ልእስላም ተይሚያ ረሒመሁላህ ዝወሰድዎ ራእይ ናይ ኢማም ማሊክ እዩ። ወቲ መቃስድ ሸሪዓ ከዓኒ ከምዚ ዝገለጽክዎ ኣቐዲመ ካብዚ ትምህርትና ኢንሻኣላህ፣ ንሱ የመለኻኽት። ሊኣኑ ኣብ ግዜ ሰለስ ከምኡውን እቲ ቀጻሊ ሽንቲ፣ ነስኣሉላህ ኣልዓፊያ፣ ቀጻሊ ሽንቲ ዘለዎ ሰብ ወይ ከዓ ቀጻሊ ጋዝ ዝወፅኦ እንተ ደኣ ኣሎ ሰብ፣ እዚኣቶም ኩሉ ግዜ እንታይ እዮም? እዚኦም ኩሉ ግዜ ናይ ግድን ኣይኮነን ውዱእ ግበሩ ወቅቲ ምስ ኣትዋ ይበሃሉን እዮም። ኢላ ብኻልእ ነዋቅዱል ውዱእ እንተ ደኣ ገይሮም፣ እሶም ውዱእ ግበሩ ይበሃሉ። ወላኪን ቀጻሊ ሽንቲ፣ ቀጻሊ ጋዝ ወይ ቀጻሊ ደም ዝወጾም፣ ኢንሻኣላህ ኺላፍ ኣለዎ፣ ኺላፍ ኣለዎ። ወላኪን እቲ ናይ ኢማም ማሊክ ረሒመሁላህ፣ ከዛሊክ እኽታረሁ ሸይኽ ልእስላም እብን ተይሚያ ረሒመሁላህ፣ እንታይ እዩ? እዚ መንገዲ እዚ፣ ሸይኽ እብን ዑተይሚን ረሒመሁላህ ኣይደን የራ ኣነ ሃዛ ራእይ። እንታይ እሱ? ጓል ኣንስተይቲ እቲ ደም፣ ኣስለን ደም ልእስቲሓዳ እንታይ እዩ? ካብ፣ ያኒ፣ ከምዚ ደም ጠቢዒ፣ ያኒ፣ ናይ እንታይ ሽሙ ይኮነን፣ ደም ጠቢዒ እዩ፣ ያኒ፣ ዕርቅ እዩ። ስለዚ ኢንሻኣላህ፣ ሕማም ስለ ዝኾነ፣ ልክዕ ከምዚ ሓደ እንታይ ሽሙ፣ ከምዚ ቁስሊ ወይ ገለ ከምኡ እዮም ሙዓመላ ዝገብርዎ። ኣልሙሂም፣ ዘሸግር ስለ ዝኾነ፣ ዘሸግረካ ኩሉ ግዜ ከኣ ኣላህ ስብሓነሁ ወተዓላ እንታይ ገይርዎ እዩ? ኢዚ ገይርዎ እዩ። ስለዚ ኢንሻኣላህ፣ 6 መዓልቲ ወይ 7 መዓልቲ ጸኒሓ ጓል ኣንስተይቲ ካብኡ ንላዕሊ ዘሎ እንታይ ትገብር? ክትሰግድን ክትጸውምን ትኽእል እያ ማለት እዩ ኢንሻኣላህ። ሕጂ ንሪኦ ኣርእስቲ ሎም መዓልቲ፣ حكم منع الحيض وجلبه። ፔሪየድ ጠጠው ናይ ምባል ኬኒና ኣሎ። ጠብዓን፣ መብዛሕትኡ ግዜ ንሰምዖ ኣብ ረመዳን ደቂ ኣንስትዮ ክጾማ ኢለንሲ ይበልዕኦ፣ ንምንታይ ወርሒ ሙሉእ ኣጅሪ ክረኽባ፣ ስያም ክሕሰበለን፣ ወከዛሊክ ሰላት ተራዊሕ ምስ ጀማዓ ክሰግዳ፣ ኢላ ኣኽሪ ከምዚታት ኣሎ። እዚታት ይፍቀድ ድዩ ኣይፍቀድን? ሸኽ መሓመድ ሳልሕ ኣልዑሰይሚን ረሒመሁላህ፣ ነቁል إذا كان يترتب عليه شيء محرم فهو محرم። እቲ ምውሳዳ፣ እቲ ናይ ፔሪየድ ጠጠው መበሊ ወይ መደንጎዪ፣ መደንጎዪ ይሓይሽ ካብ ጠጠው፣ መደንጎዪ ከኒና ምውሳዳ፣ ብኡ ሰበብ ሓራም ነገር እንተ ደኣ ዘኸትል ኮይኑ ሓራም እዩ። ኤግዛምፕል፣ እንተ ደኣ ሓንቲ ጓል ኣንስተይቲ ተፈቲሓ፣ ምስ ተፈትሐት ጠብዓን ሰለስተ ፔሪየድ ክትርኢ ኣለዋ። ፔሪየድ እንተ ደኣ ትርኢ ኮይና ማለት እዩ። ثلاثة قروء። እንተ ደኣ ፔሪየድ ዘይብላ 3 ወርሒ። ሶ እቲኣ ፔሪየድ ዘለዋ ጓል እንታይ ኢላ? ኦኬ፣ ኣነ መደንጎይ ናይ ፔሪየድ ከኒና ክበልዕ እየ። ሽዑ ኢንሻኣላህ እተን ሰለስተ ፔሪየድ ዳብል ክኾና እየን ወይ ሞር ዳን ዳት ክኸውን እዩ። ኣብ ክንዲ ኣነ መሳርፈይን ገዛይን 3 ወርሒ ካብ ከምኡ ካብ ጽበይ ክቆጽዖ 6 ወርሒ ወላ ደይብልዓኒ እዚ እንታይ ኢላ እንተ ደኣ ከምዚ ኢላ ሓሲባ በሊዓቶ፣ እዚ ሓራም እዩ፣ ላ የጁዝ። ሓራም እዩ፣ ሊኣኑ የተረተብ ዓለይሂ እንታይ ሓራም መፍሰዳ ስለ ዘሎ ድሕሪኡ። لتطول العدة حتى تستحصل على نفقة من الزوج في كل شهر تحيض فيه، فقالت: أريد أن أجعل عدة 3 سنين. سبحان الله، ممكن ብዙሕ ዓመት ከደንጉዮ ኢላ እንድሕር ገይራ፣ هذا كله، فكلما قرب الحيض أخذت المنع منه، فهذا لا يجوز لأنها كانت سببا لأكل المال بالباطل. እዚ ፍሉጥ እዩ። ያኒ ትገብሮ ዘላ እቲ መደንጎይ ናይ ፔሪየድ ንሕማቕ ነገር ስለ ተውዕሎ ዘላ ኣይፍቀደላን እዩ እዚኣ ከምዚ ገይራ ክትገብር። وبالعكس أيضا جلب الحيض ربما يكون لإسقاط في شيء. መሰለን ወይ ከዓኒ ዘቐልጥፍ፣ ፔሪየድ ዘቐልጥፍ ዋጅብ مثل المرأة لما أقبل رمضان أكلت حبوبا أو دواء لجلب الحيض لأجل أن تفطر، فهذا لا يجوز. ሕጂ ቀልጢፍካ ዘምጽእ ፔሪየድ እውን ኣሎ። ንሱ እውን እንተ ደኣ ንሕማቕ ንያ እንተ ደኣ ሓሲባቶ፣ እዚ እውን ኣይፍቀድን እዩ። ሊኣኑ ረመዳን መጺኡ ክበልዕ እሞ እዚ ከኒና እዚ ፔሪየድ ምስ ኮንኩ ኣይክጸውምን እየ እንድሕር፣ ላ፣ هذا لا يجوز، لا يجوز. ነዓም። ልክዕ ከም መን? ልክዕ ሓደ ሰብ ረመዳን ምስ ኣኸለ ገሊኦም ነስኣል ኣላህ ኣልዓፍያ ይገሹ። ይገሹ። ንምንታይ? እቲ ንያ ናቶም እንታይ እዩ? እንተ ደኣ መገሻ ኣለኹሲ ይፍቀደለይ እዩ። እቲ ሙሳፍር ዝኾነ ሰብ እንታይ እዩ? ክበልዕ፣ ክሰቲ ይፍቀዶ እዩ። ክጸውም ፍቓድ ኣለዎ። ግን እስኻ በቲ ንያ ጌርካ እንተ ደኣ ኸይድካ፣ هذا لا يجوز. በል ገለ ዑለማ ኢሎም ወላ ጀምዕ ክገብር ከማን ኣይፍቀድን እዩ። لأنه هذا سفر، سفر معصية ይብልዎ። ሰፈር፣ ሰፈር ማዕስያ፣ هذا እንታይ ወላ ጀምዕ ክገብር ወላ ቀስር ክገብር ከማን ኣይፍቀዶን እዩ ይብሉ ዑለማ ገሊኦም። ወቲ ስያም ከኣ ንዑ ኢሉ ፐርፐስ እዩ ዝኸይድ ዘሎ ማለት እዩ። ንኸይጸውሞ፣ ነዑዙ ቢላህ። ከምዚ ዓይነት ሰብ ከኣ ኣሎ። እዚ ከኣ ላ የጁዝ። ወላ እቲ ሰፈር ሕጂ እቲ መገሻ እዩ፣ መገሻ ፍቁድ እዩ። ግን ነዚ ዓይነት ንያ እዚ እንድሕር መገሻ ይወጽእ ኣሎ ሓደ ሰብ፣ እቲ መገሽኡ እንታይ ይኸውን ኣሎ ማለት እዩ? ሓራም ይኸውን ኣሎ ማለት እዩ። ኢዘን ፈልኣስል ፊ መንዕ ወጀልብ ልሐይድ ጀዋዝ። ኢዘን እዚ እንተ ደኣ ፈሊጥና፣ ኣብዚ እዋን እዚ እቲኣ ጓል ኣንስተይቲ ካብዚ ነገር ዝወጻ እንተ ደኣ ኮይና ይፍቀድ እዩ ማለት እዩ። ይፍቀድ እዩ። እንታይ? ስፔሻሊ ሓጅ። ሓጅ ከም ዝንፈልጦ ስፐሲፊክ ታይም እዩ ዘለዎ። እንተ ደኣ ኣብቲኣ መዓልቲ እቲኣ እንተ ደኣ እቲ ፔሪየድ መጺዋ፣ ከም ስትና ዓኢሻ ረዲየላሁ ዓንሃ ዝበኸየኦ፣ ወይ እንተ ደኣ መገሻ ካብ ኣሜሪካ ዝኸደት ወይ ገለ ምስ ስራሕ ዘሎ፣ ምስቲ ዕረፍቲ እንተ ደኣ ዘተሓሓዝ ነገር፣ ብዙሕ ነገር ኮምፕሊኬትድ ዝኾነ ኣብቲ መገሻኻ ናትካ ክገብረልካ ስለ ዝኽእል፣ ኣብዚ እዋን እዚ እንተወሰደት ሽግር የብሉን። እንተወሰደት ሽግር የብሉን። ከዛሊክ ረመዳን ግን ብሸርጥ እንታይ? ሕማም ከብላ የብሉን። ያኒ ምስ ወሰደቶሲ መፍሰዳ ወይ ከዓ ሕማቕ ነገር ከስዕብ የብሉን። ብምውሳዳሲ ትሓምም እንተ ደኣ ኮይና፣ ብምውሳዳ ኣፌክት ናይ ውላድ ዝገብረላ እንተኾይኑ፣ እዚ ኣይፍቀድን እዩ። ስለዚ እንሻ ኣላህ እቲ ዝበለጸ ጠቢዒ ከምቲ ኣላህ ስብሓነሁ ወተዓላ ዝኸለቓ ከምኡ ክትጸንሕ እቲ እንታይ እዩ? እቲ ዝበለጸን እቲ ሴፍ ፓርትን እዩ። وإذا ثبت أنه يضر فكثير من النساء التي يستعملن حبوب منع الحيض يشتكين من أوجاع في أرحامهن. መብዛሕተን እዚ ዓይነት እዚ ከኒና ዝወስዳ ደቂ ኣንስትዮ፣ እንታይ ይስምዓ፣ ኮምፕሌን ናተን እንታይ ከምዚ ኮይነ፣ ከምዚ ኮይነ። ስለዚ እንሻ ኣላህ ከምዚ እንድሕር ኮይኑ፣ it's better to منع، to avoid ወይ ከዓ ካብኡ ክትርሕቕ። الأصل كل شيء طبيعي يبقى على طبيعته فهو أحسن بكل حال. ረቢ ዝሃበካ በቲ ዘለካ ክትቕበሎ ካብ ረቢ ኔቹራሊ እቲ ዝበለጸ እዩ። ሊኣኑ ኣላህ ስብሓን ወተዓላ ኣይሓተክን እዩ። ንምንታይ ኣይጾምክን ኣይብለክን እዩ። ላ፣ ፔሪድ ኣለኪ፣ ኸላስ። መልስኺ እሱ እዩ። ግን ንስኺ፣ ኣነ ዝያዳ ኣጅር ደልየ፣ ዝያዳ ከምዚ ገይረ ኢልኪ ኣብ ግዜ፣ ኣብ እንታይ? ኣብ ግዜ፣ ኣብ ሽግር ኣይትእተዊ። ኣብ ሽግር ኣይትእተዊ። إلا في حال الضرورة القصوى مثل بعض النساء يريدن الحج፣ ከም ዝበልክዎ፣ ብጀካ ኣብ ሓጅ ስፔሻሊ ዝኾነ ጉዳይ ስለ ዝኾነ፣ እንሻ ኣላህ ኣብኡ እንተተወሰደ ሽግር የብሉን። ብሸርጥ እንታይ ክኸውን የብሉን? ደረር ክህልዎ የብሉን። ንዓኣ ዝጎድኣ ክኸውን የብሉን። ሎማ ሕጂ፣ ንሪኦ ንሓልፎ ኣርእስትና እንታይ እዩ? ኣኒፋስ እዩ። ኒፋስ ንሪኦ ሎም መዓልቲ ክኸውን እዩ። النفاس اصطلاحي هو الدم الذي يخرج عند الولادة። ኒፋስ ከዓ እዚ፣ ድሕሪ ውላድ ዘሎ ደም ዝመጽእ ማለት እዩ። እዚ ናቱ ኣሕካም ከዓ ክንሪኦ ኢና ሎም መዓልቲ እንሻ ኣላህ። أو بعدها أو قبلها بيومين أو ثلاثة بأمارة، أي علامة، وهي الطلق። ብጠልቅ ማለት እቲ፣ እንታይ እዩ ዝበሃል? እቲ ሕማም ሕርሲ፣ ሕማም ሕርሲ፣ ሕማም ሕርሲ ኣኸቲሉ ዝመጽእ ደም ኒፋስ ይበሃል። ወላ ደይወለደት እንከላ ክልተ ሰለስተ መዓልቲ ምስ ቃንዛ ዝተተሓሓዘ እንተ ደኣ ደም መጺኡ፣ እዚ ደም ኒፋስ ይበሃል። እንተ ደኣ ኖርማሊ ግን ብዘይ ቃንዛ ደም እንተ ደኣ ሪኣ ሓንቲ ጥንስቲ ኒፋስ ኣይኮነን። እዚ እንታይ እዩ? ኒፋስ ኣይኮነን። ስለዚ እንታይ እዩ እቲ ዓላማ ናቱ ወይ ከዓ እቲ ኣብ መመየዝ ናታ እንታይ እያ? ምስ ቃንዛ ኣስሒቡ፣ ምስ ቃንዛ ወይ ከዓ ድሕሪ ውላድ ማለት እዩ። ወይ ድሕሪ ውላድ ወይ ምስ ቃንዛ። ኦኬ። دم الحيض يخرج عند الولادة أو بعدها أو قبلها بيومين أو ثلاثة بأمارة، أي علامة، وهي الطلق. لو رأت الدم قبل الولادة بيوم أو يومين لكن بدون الطلق فليس نفاسا። ብዘይ ቃንዛ ቅድሚ ምውላዳ ክልተ ሰለስተ መዓልቲ ደም ተረኣየት፣ እዚ እንታይ እዩ? እዚ ደም ኒፋስ ኣይኮነን። ስለዚ ቅድሚ ምውላዳ ብሕማም ቃንዛ ኣስዒቡ እንተ ደኣ መጺኡ፣ እንታይ እዚ? እዚ ደም ኒፋስ እዩ፣ ናይ ሕርሲ ደም እዩ ማለት እዩ። ወይ ከዓ ድሕሪ እቲ ውላድ፣ ወይ ከዓ ድሕሪ እቲ ውላድ። حكم النفاس من حيث المدة ومن حيث الأحكام። መብዛሕትኡ ግዜ፣ ዓመተ ናስ ኣብ ዓድና እንዝክሮ ሓንቲ ሰበይቲ እንተ ደኣ ሓሪሳ 40 መዓልቲ፣ ጠብዓን ብዙሕ ዝኾነ፣ ዝወፀ፣ ባህሊ ኣሎ ክግደፍ ዘለዎ። I'm not sure ዶ exactly ኣየናይ እዩ እቲ እንታይ ሽሙ፣ ግን as a general ኣነ ይዝክሮ ከምዚ ሓዊ ምስጋር፣ ከምዚ ቀትሪ ኣይትወፅን እያ፣ ምሸት እያ ትወፅእ፣ ከምዚ ዓይነታት ባህሊ እዚ ያኒ ካብ ሸሪዓ ዝፃረር ምስ ሸሪዓ ማለት እዩ። ሓሪሳ ኣላ፣ ሓንቲ ደራኽብ ነገር የብላን። ንዓም ሓሪሳ ኣላ፣ ደም ኣሎ። እዚ ደም እዚ ክትሰግድ፣ ክትፀውም፣ ጠዋፍ ክትገብር ኣይትፍቀዳን እዩ። ግን ኖርማል ሰብ እያ። ክትበልዕ፣ ክትሰቲ፣ ክትሰርሕ፣ ክትኣቱ፣ ክትወፅእ፣ ክትኸይድ፣ ቀትሪ ምሸት ዝበሃል የለን። እቲ ሓዊ ምስጋር፣ ሓዊ ምስጋር ካብ ካልእ ዝመፀ ነገር፣ እዚታት እዚ ክትርፍ ዘለዎ ኣብ ባህሊ ኣብቲ ሙጅተማዕ ናትና። ስለዚ እዚኣ ጓል ኣንስተይቲ እዚኣ ክንደይ መዓልቲ ክትፅበይ ኣለዋ? ሕጂ ከምዚ ንፈልጦ 40 መዓልቲ። ላ፣ እዚ ጌጋ እዩ። ሓንቲ ጓል ኣንስተይቲ ሙምኪን ቅድሚኡ እንታይ ክትኸውን ትኽእል? ክትፀሪ ትኽእል። 40 መዓልቲ ክትፅበይ የብላን። እንተ ደኣ ሓንቲ ጓል ኣንስተይቲ እቲ ኒፋስ ናታ 10 መዓልቲ እንተ ደኣ ፀሪላ፣ እንተ ደኣ ጠጦ ኢሉ፣ ክትፀውም፣ ተሓፂባ ክትፀውም፣ ረመዳን እንተለዋ፣ ክትሰግድ፣ መዓልቲ ሓደ ሰብኣይ ክድቅስ ምስኣ፣ እዚ ኩሉ እዚ ይፍቀድ እዩ። ናይ ግድን ኣይኮነን 40 መዓልቲ ክትፅበይ። ናይ ግድን ኣይኮነን 40 መዓልቲ ክትፅበይ። ሸኽ እንታይ ይብል እስከ ንስማዕ። النفاس ليس له مدة على أقلية، ربما تبقى المرأة في نفاسها يوما أو يومين أو 10 أو شهرا أو أكثر. وسبق في باب الغسل أن الولادة العارية عن الدم ليس فيها غسل، ولكن هذا أمر نادر. أما ظن العوام أنها تطهر إلا إذا تم لها 40 يوما فهذا ليس بصحيح. لكن متى طهرت وجب عليها أن تغتسل وتصلي وتصوم وتحل لزوجها. ومن حيث الأكثر اختلفوا أهل العلم رحمهم الله، فمنهم من يقول أكثره 40 يوما، ومنهم من يقول 50 يوما، ومنهم من يقول يرجع إلى العادة لأن النساء يختلفن، وهذا القول هو الصحيح. ሕጂ ዑለማ اختلفوا፣ እቲ ዝበዝሐ ወቲ ዝወሓደ። እቲ ዝወሓደ ሽግር የለን። ሜይቢ የውም ክኸውን ይኽእል፣ ክልተ መዓልቲ ክኸውን ይኽእል፣ ሰሙን ክኸውን ይኽእል፣ ክትጸሪ ትኽእል እያ። What about እቲ ደም እንተ ደኣ በዚሑ፣ ካብ 40 መዓልቲ እንተ ደኣ ሓሊፉ? ገሊኦም ኢሎም እቲ ማክስ ትኸዶ 40 መዓልቲ ኢሎም። ገሊኦም ከ ኢሎም 50 መዓልቲ እቲ ናይ ላይክ ማክስ ትኸዶ፣ እቲ ናይ መጨረሻ ንሪኦ 50 መዓልቲ ንህባ። ድሕሪኡ ዘሎ እንታይ እዩ? ልክዕ ከምቲ እስቲሓዳ ዝበልናዮ ከምኡ ይቁጸር። ሽዑ እንታይ ትገብር? ትሪኦ እቲ ደም ቀጻሊ እንተ ደኣ ኣሎ፣ ትቆጽሮ ሸውዓተ መዓልቲ እቲ ናይ ሓይድ ኣቢላ፣ ድሕሪኡ ዘሎ ደም እስቲሓዳ ኮይኑ፣ ከምቲ ዝረኣናዮ ትሕጸብ፣ ትጸውም፣ ትሰግድ ኢላ ኣኽሪ። ወሸኽ እብን ዑሰይሚን ረሒመሁላህ ኣየናይ ራእይ ይኸይድ? እቲ ናም ዓዳ፣ ተርጅዕ ኢላ ልዓዳ። ዓዳ እዚ፣ ናዓም፣ ዓዳ ቅድሚኡ ዝወለደትሉ ኣሎ። ጠብዓን ድሕር ወሊዳ ኣላ ቅድሚኡ፣ ያኒ መዓስ ክንደይ ኮፍ ኢላ፣ 30 መዓልቲ ድያ ድሕሪኡ ጸርያ፣ 40 መዓልቲ ድያ ድሕሪኡ ጸርያ፣ በቲ ዓዳ ናታ፣ በቲ ናታ ዝኾነላ ቅድሚ ሕጂ ብኡ ትኸይድ፣ ብኡ ትኸይድ። ናዓም። أحكامه كأحكام الحيض تماما، إلا في مسألة استثنيت، مثل أن الحيض إذا جاء المرأة لا يجوز لها أن تطوف بالبيت، فالنفساء كذلك لأنه كالحيض. وأما القول، نعم. النفاس والحيض ሓደ እዩ። እቲ ሕክም ናቶም ሓደ እዩ። ያኒ ክትጾም ኣይትኽእልን እያ፣ ክትሰግድ ኣይትኽእልን እያ፣ ኢላ ኣኽሪ። وأما القول، نعم. واختلف العلماء، ابن حزم رحمه الله يرى ጠዋፍ ክትገብር ይፍቀድ እዩ ይብል ኢብን ሓዝም፣ ወላኪን እቲ ቀውል ሰሒሕ ነቢ ሰለላሁ ዐለይሂ ወሰለም እንታይ እዮም ኢሎማ ስትና ዓይሻ፣ افعلي ما يفعل الحاج غير ألا تطوفي፣ ጠዋፍ ኣይትግበሪ ስለ ዝበልዋ፣ ስለዚ ጠዋፍ እውን ኣይፍቀዳን እዩ። እቲ ኒፋስ ከመይ ገይሩ ኒፋስ ተባሂሉ ሕክሙ ይወስድ? ሓንቲ ጓል ኣንስተይቲ ጠኒሳ ምስ ጠነሰት ኣብ መጀመርያ ወርሒ ናታ እንተ ደኣ እቲ ቆልዓ ከይድዋ ኣብ ሓደ ወርሒ፣ ሃል እቲ ዝወፅእ ደም ብድሕሪኡ ኒፋስ ይበሃል? እዚ ሕጂ ሸኽ እብን ዑተይሚን ረሒመሁላህ ኣብዚ ክገልጹልና እዮም። ስለዚ as a general rule እንታይ እዩ? እንተ ደኣ እቲ ቆልዓ ስጋብ ኺልቃ፣ most of the time ስጋብ ሰለስተ ወርሕን ገለን መዓልቲ፣ ሰለስተ ወርሕን ገለን መዓልቲ ቅድሚኡ ዘሎ እንተ ደኣ እቲ ጥንሲ ፈሺሉ ወይ ከይዱ፣ ኣብዚ እዋን እዚ እቲ ደም ዝወፅእ ድሕሪኡ ደም ኒፋስ ኣይበሃልን እዩ። ወቲ ቆልዓ ከዓኒ ህይወት የብሉን። እቲ ቆልዓ ህይወት የብሉን። ስለዚ እንታይ እዩ እዚ? ስጋብ ዘይተበየነ፣ ስጋብ እቲ ኺልቃ ናይ ስጋብ እንታይ እዩ ሙድቃ፣ ጋና ኣብ መጀመርያ 40 መዓልቲ እንታይ እዩ ኑጥፋ እዩ፣ ከምዚ ያኒ ስፐርም እዩ ዘሎ፣ ሽዑ ዓላቃ፣ ሽዑ ከምዚ ያኒ ዝተረረት ስጋ፣ ዝተሓየኸ ስጋ፣ ድሕሪኡ ንእሽተይ ትርር ዝበለ ስጋ፣ ከምዝታት ስጋብ እቲ ዘሎ ደረጃት ናይ ጥንሲ፣ ስጋብ እቲ ናይ ህይወት ናይ ሰብ ዘይተፈላለየ፣ ስጋብ ኢዱ እግሩ ስጋብ ዘይተፈላለየሉ፣ ኣብዚ እዋን እዚ ከይበጽሖ እንከሎ ምስ ዝኸይድ፣ እዚኣ እዋን እዚኣ እንታይ ኒፋስ ኣይበሃልን እዩ። ስለዚ እንሻኣላህ ኣይመንዓን እዩ። ድሕሪኡ ዘሎ ግን፣ ድሕሪኡ ዘሎ፣ ድሕሪ ኦልሞስት 4 ወርሒ፣ እቲ ዩንፈኹ ፊሂ ሩሕ፣ ሓዲስ እብን መስዑድ ዝበሉና ነቢ ሰለላሁ ዐለይሂ ወሰለም፣ እዚ ቆልዓ ኮይኑ ማለት እዩ። ቆልዓ ኮይኑ ሩሕ ተዋሂብዎ ኣሎ። ስለዚ ዩእመሩ ብኣርበዓ ከሊማት ኣልሓዲስ። እዚ ድሕሪኡ እንተ ደኣ እቲ ቆልዓ ከይዱ፣ ሕጂ ኣብዚ እዋን እዚ ሓታ እቲ ቆልዓ ኣሕካም ኣለዎ ናቱ፣ ዓቂቃ ያኒ ክግበረሉ ወኢላ ኣኽሪ ወክቕበር፣ ወሳ እውን ኒፋስ ትኸውን ማለት እዩ። እታ ጓል ኣንስተይቲ ኒፋስ ትኸውን። يقول الشيخ رحمه الله: وأقل المدة يتبين فيها خلق إنسان، نعم، فلو ألقت مضغة بدون تفصيل فهذا الدم الذي خرج مع هذه المضغة ليس نفاس. ሙድቓ ናይ መጀመርያ ካብ ኑጥፋ ቀጺሉ ሙድቓ እዩ። እዚ ያኒ መሰለን ናይ 80 መዓልቲ ከባቢ እዩ ዝኸውን ዘሎ። ስለዚ እዚ እንታይ እዩ? ኒፋስ ኣይኮነን። وإنما يكون مثل الاستحاضة. فلو فرض أن المرأة ألقت جنينها قبل تمام 4 أشهر، فإذا تبين فيه خلق إنسان فهو النفاس. ቅድሚ 40 መዓልቲ፣ 4 ወርሒ ዘሎ ቅድሚኡ እንተ ደኣ ከይድዋ ናይ ከብዲ፣ እንተ ደኣ እቲ ቆልዓ ዘይተፈላለየት ኣካላት ናይ ነብሱ ኮይኑ፣ እዚ ኒፋስ። እንተ ደኣ ተፈላልዩ ኮይኑ ግን እንታይ እዩ? እዚ ኒፋስ ይበሃል። وإن لم يتبين فليس نفاسا. እንተ ደኣ ዘይተፈላለየት ኣካላት ናቱ ናይቲ ቆልዓ፣ እዚ ኒፋስ ኣይኮነን። ስለዚ እንታይ እዩ? እቲ ዝወጽእ ድሕሪኡ ደም ልእስቲሓዳ እዩ፣ ኣይክልክላን እዩ ካብ ሰላትን ካብ ስያምን ካብ ምስ ሰብኣያ ምድቃስን። وأقل مدة يتبين فيها خلق الإنسان 81 يوما، فلو فرض أن مرأة وضعت ل45 يوما، فيقين أنه لم يتبين في خلق الإنسان، لأن النبي صلى الله عليه وسلم يقول: 40 يوما مضغة، ثم يكون علقة مثل ذلك، ولكن الغالب لا يتبين في خلق الإنسان إلا بعد 3 أشهر، وهي 90 يوما. እዚ ኦልሞስት ፕሪዲክት ዝኾነ፣ ድሕሪ 3 ወርሒ እቲ ሞስት ናይቲ ቆልዓ ዝፍለይ ኣካላቱ እዩ። ስለዚ እቲ እንተ ደኣ እቲ ኣካላቱ ተፈላልዩ ምስ ኸዳ ናይ ከብዳ፣ እዚ እቲ ኣካላቱ ዝተፈላለየ ቆልዓ እንተ ደኣ ሪኣ፣ እዚ እንታይ ይኸውን? ኒፋስ ኣላ ማለት እዩ። እዚኣ ጓል ኣንስተይቲ እዚኣ ስጋብ ትጸሪ ትጸንሕ ክትሰግድ ኣይትኽእልን እያ፣ ክትጸውም ኣይትኽእልን እያ። ኣማ ኣብኡ እንከሎ፣ ያኒ፣ ፓርት ኦፍ ብላድ ወይ ከዓ ስጋ እንተ ደኣ ወፂኡ ካብ ማህፀና ግን፣ እዚ እንሻኣላህ ደም ናታ ኒፋስ ኣይኮነን። ምስ ወፀ ደም ልእስቲሓዳ ኮይኑ፣ እቲ ሕክም ናቱ ተሓፂባ ሬጉላርሊ ክትፀውምን ክትሰግድን ትኽእል እያ እንሻኣላህ። ናም። ምፍልላይ ኣብ መንጎ ሓይድን ኒፋስን ክንርኢ ኢና። እንታይ እዩ ዘፈላልዮ? ሓደ፣ النفاس لا يحتسب في العدة። ኒፋስ ኣብ ዒዳ ኣይቁጸርን እዩ። ዒዳ ብሓይድ እያ ትቁጸር። ጓል ኣንስተይቲ ክንደይ ፒሪየድ? 3፣ مطلقة عدتها 3 حيض أو 3 أشهر። ነቲኣ ፒሪየድ ዘለዋ ጓል ምስ ተፈትሐት ሰለስተ ፒሪየድ ክትርኢ ኣለዋ። ወተን ፒሪየድ ዘይብለን ከዓ 3 ወርሒ። እንታይ እሱ እቲ ቁጽሪ ቫሊድ ዝኾነ ኣብ ፍትሕ ናይ ዒዳ ብሓይድ እዩ ዝኸይድ፣ ብኒፋስ ኣይኮነን። البلوغ يحصل بالحيض። ሓንቲ ጓል ናይ ኣዴታታ ዕድመ ኣኺላ ወይ ከዓ በሊቓ ማቹር ከይና ትበሃል ብኒፋስ ኣይኮነን፣ በል بالحيض እዩ። ሕጂ እንሻኣላህ፣ طبعا حكم إسقاط الحمل ومنعه፣ ናይ መጨረሻ ርእስቲ እንሻኣላህ ብሕጽር ዝበለ حكم إسقاط الحمل ومنعه፣ ምስዳድ፣ ጥንሲ ምስዳድ ኣብ እስልምና ይፍቀድ ድዩ ኣይፍቀድን? ጥንሲ ምስዳድ الأصل لا يجوز፣ الأصل لا يجوز፣ ኣይፍቀድን እዩ። ብጀካ እቲ ሰሓባ رضوان الله تعالى عليهم እንታይ ይብሉ? كنا نعزل والقرآن ينزل። ክራኸቡ እንከለዉ ሰሓባ፣ እንድሕር ደኣ ደይደለዩ እንታይ ይገብሩ ነይሮም? እቲ ዘርኢ ናቶም ኣብ ደገ የብልዎ ነይሮም ማለት እዩ። ስለዚ እዚ ሓደ ይፍቀድ እዩ ማለት እዩ። ሓደ እዚ ይፍቀድ እዩ እንተ ደኣ ውላድ እንተ ደኣ ፕሮግራም እንተ ደኣ ትገብረሉ ደሊኻ ከምዚ ዓይነት ዝፍቀድ፣ ለኣኑ ኣይተፈጠረን እዩ ዘሎ፣ እቲ ጀስት ዘርኢ እዩ ዘሎ፣ ስፐርም እዩ ዘሎ። እዚ ሕጂ ኣልኣስል እቲኣ ጓል ኣንስተይቲ እዚኣ እንተ ደኣ ጠኒሳ፣ ኣልኣስል ኣላህ ስብሓን ወተዓላ ካብቲ ሓደ እቲ ፐርፐዝ ናይ መርዓ ውላድ ክህልወካ፣ ብደቅኻ ክትሕጎስ፣ እስላም ክበዝሑ ኣብዚ ዱንያ እዚ፣ ነቢ ዓለይሂ ሰላቱ ወሰላም ብኣና እንታይ ክኾኑ፣ ክኾርዑ፣ እዚ እቲ ፐርፐዝ ሓደ ናይቲ መርዓ እዩ። ስለዚ ሓደ እንታይ እዚ ኣልኣስል ላ የጁዝ። ናዓም። ሕጂ ምስ ጠነሰት ጋና ቅድሚ 4 ወርሒ ከም ዝበልናዮ ቆልዓ ኣካላቱ ከይተፈላለየ እንከሎ፣ ሩሕ ከይተነፈኸሉ እንከሎ፣ ኣብዚ እዋን እዚ ምኽንያት እንተ ደኣ ኣለዋ ኮይኑ ክትሰዶ እንሻኣላህ ትኽእል እያ። ቅድሚ 4 ወርሒ ምኽንያት እንተ ደኣ ኣለዋ። ግን ሸኽ እብን ዑተይሚን ረሒመሁላህ የተሸደድ፣ ወላ ምኽንያት እንተለዋ ክትሰዶ የብላን፣ ሊኣኑ ኣላህ ስብሓን ወተዓላ ኸሊቕዎ። ወላ እዚ ሕጂ ተሪር ቪው። ግን ካልኦት እንታይ ኢሎም? ላ፣ ስጋብ ሰብ ዘይኮነ፣ ስጋብ ሕኩም ናይ ቆልዓ ስለ ዘይትብሉ፣ ኣብዚ እዋን እዚ እንታይ እዩ? ኣይፍተውን እዩ፣ ግን ይፍቀድ እዩ። ኣይፍተውን እዩ፣ ግን ይፍቀድ እዩ። 4 ወርሒ ምስ ኮነ፣ እዚ ብኢትፋቕ ላ የጁዝ። 4 ወርሒ ቆልዓ፣ እስኻ ሰብ ትቐትል ኣለኻ ማለት እዩ። ወንጀለኛ ኢኻ፣ ተሓታቲ ኢኻ። እቲኣ ጓል ኣንስተይቲ እያ ክተውፅኦ እንኮላ ነዚ ቆልዓ ወይ ክልቲኦም ተሓባቢሮም እንተ ደኣ ዝጠነስዎ፣ እንተ ደኣ ዝጠነሰቶ እንተ ደኣ ኣውፂኦሞ እቲ ቆልዓ፣ እዚ ሓራም፣ ላ የጁዝ፣ ቀትል ነፍስ፣ እዚ ላ የጁዝ። ኣብ እስልምና ኣይፍቀድን እዩ። ኣብ እስልምና ኣይፍቀድን እዩ። ሓራይ፣ እዚ ምኽንያት ዘይብላ ማለት እዩ። ሕጂ ድሕሪ 4 ወርሒ፣ ድሕሪ 4 ወርሒ ዶክተር መፅዩ፣ ኣሃ፣ ስኺ እንተ ደኣ እዚ ጥንሲ እዚ እንተ ደኣ ደይሰደድክዮ፣ ናብ ነብስኺ ጉድኣት ከብፅሓኪ እዩ። ያዕኒ ክትሓርስዮ ኣይትኽእልን ኢኺ። ሕጂ ኣብዚ እዋን እዚ እንታይ ኢሎም ኣህለል ዕልም? ዝእመኑ ደካትር ካልኣይ ቪው ወይ ከዓ ካልኣይ ኦፒኒየን ዝበሃል ነገር ኣሎ። ኣብ ካልኣይ ዶክተር ትኺድ። The same thing እንተ ደኣ ሂብዋ፣ እወ ዳንጀር ኢኺ ዘለኺ፣ እዚ ቆልዓ እዚ ህይወትኪ ሒዙኪ ክኸይድ ይኽእል እዩ እንተ ደኣ ተባሂላ፣ ኣብዚ እዋን እዚ እንሻ ኣላህ ከተውፅኦ ይፍቀድ እዩ። እንታይ? መዓል ከራሃ፣ መዓል ኣልከራሃ፣ ነብሳ ንኸተድሕን እቲ ሓደ ይኸይድ ማለት እዩ። ስለዚ እንሻ ኣላህ ሕጂ ኣዘ ጀነራል ኣልኣስል ጥንሲ ምስዳድ ኣይፍቀድን እዩ። ግን እንተ ደኣ እቲ ቆልዓ ሩሕ ዘይብሉ፣ ዋ ዘይበጽሐ፣ ዋ ኣካላቱ ናቱ ዘይተበለየ ኮይኑ፣ እሱ ቅድሚኡ ዘሎ እንታይ እዩ? ክትሰዶ ብዘይ ምኽንያት ኣይፍተውን እዩ። ክትሰዶ ብዘይ ምኽንያት ኣይፍተውን እዩ፣ ግን ይብል እዩ። ያኒ ሓራም ኣይኮነን። ያኒ ክኸይድ ክትሰዶ ትኽእል እያ። ብሸርጥ ነብሳ ክትጎድእ የብላን። ብሸርጥ ነብሳ ክትጎድእ የብላን። ነቲ 4 ወርሒ ዘይበጽሐ ተደኣ ነብሳ ዝጎድኣ ኮይኑ፣ ሃዛ ላ የጁዝ፣ ኣይፍቀድን እዩ ሕጂ እውን። ስለዚ እቲ ቅድሚ 4 ወርሒ ዘሎ ብዘይ ምኽንያት ክትሰዶ እንተ ደኣ ደልያ ኣይፍተውን እዩ፣ ግን ይፍቀድ እዩ። ነብሳ እንተ ደኣ ዝጎድኣ ኮይኑ ኣይፍቀድን እዩ። 4 ወርሒ እንተ ደኣ ገይሩ ቆልዓ፣ ብኢትፋቅ ኣህለል ዕልም ሩሕ ምጥፋእ ስለ ዝኾነ ኣይፍቀድን እዩ። ኣይፍቀድን እዩ። እንተ ደኣ ኣቢላቶ፣ ሃዛ ያኒ ምነል ከባኢር፣ ሰብ ቀቲላ ኣላ ይበሃል። ወቲ ሰብኣያ እንተ ደኣ ምስኣ ተሓባቢርዋ፣ ክልቲኦም ተሓተትቲ ይኾኑ። ድሕሪ 4 ወርሒ ዘሎ ክትሓርስ እንዳቐረበት እንከላ መጺኦም፣ ኣሃ፣ ደካትር መጺኦም፣ እዚ ቆልዓ እዚ ኣነ ክውለድ ኣይክእልን እዩ፣ ኣብ ሕማቕ ኢኺ ደረጃ ዘለኺ። ሓራይ ሓደ ከምኡ ኢልዎ፣ ካልኣይ ኦፒንየን እንተ ደኣ ኣብ ካልእ ኣብዚ፣ ያኒ ኣብ غرب እንተ ደኣ ትነብር ኣላ ኮይና፣ ካልኣይ ኦፒንየን፣ ሳልሳይ ኦፒንየን ከይድካ እንተ ደኣ ኩሎም ከምኡ ኢሎም፣ ኢንሻኣላህ ኣብዚ እዋን እዚ ከተውፅኦ ትኽእል እያ። ኣብዚ እዋን እዚ ከማን ሸኽ እብን ዑሰይሚን ረሒመሁላህ እንታይ ይብል? ኣላህ ስብሓን ወተዓላ ፈላጥ፣ ሓኪም ዝኾነ፣ ረሒም ዝኾነ ጎይታ፣ እሱ ይፈልጥ፣ ያኒ እንታይ ከም ዝኸውን፣ ሃል ብኡ ድያ ክትመውት፣ ሃል ብኡ ኣይትመውትን እያ፣ ሃል እቲ ቆልዓ ጥዑይ ድዩ ክኽለቕ፣ ኣላህ ስብሓን ወተዓላ ፈጣሪ ዝፈልጥ ስለ ዝኾነ፣ ወላ ኣብዚ እዋን እዚ ኣይፍቀድን እዩ ይብል ሸኽ እብን ዑሰይሚን ረሒመሁላህ። ግን ሸይኹና ሸኽ ኣልኣልባኒ ረሒመሁላህ ይፍቀድ መዓ፣ ያኒ ከራሃ ኣለዎ፣ ግን ነቲ ከራሃ እንታይ እዩ? ንሓደ ዝዓበየ ነገር ንኸተድሕን እቲ ንእሽተይ ዘይተረኣየ ነገር፣ ዘይተፈለጠ ነገር ከተብል፣ እዚ ካብቲ መቃስድ ናይ ሸሪዓ እዩ። ስለዚ ኢንሻኣላህ እዚ ብሕጽር ዝበለ እቲ ናይ ጥንሲ ኣሰዳድዳ፣ ኣዘ ጀነራል ጥንሲ ምስዳድ ኣብ እስልምና ኣይፍቀድን እዩ። ከይበጽሐ እንከሎ፣ እቲ ዘርኢ ናይ ወዲ ተባዕታይ ኣብ ደገ ንኸተብሎ፣ ከምዚ እዋን እዚ ዘሎ እቲ መሳርሒ፣ ያኒ ዝጥቀም ወዲ ተባዕታይ እንተተጠቀመ ሽግር የብሉን፣ ኢንሻኣላህ። እቲ እስኻ ፕሮግራምካ ስለ ትደልዮ ሽግር የብሉን። ቅድሚ 3 4 ወርሒ ዘሎ ነገር ብዘይ ምኽንያት ላ የጁዝ፣ ብዘይ ምኽንያት። ምኽንያት እንተ ደኣ ኣሎ፣ መዓል ከራሃ ይፍቀድ፣ መዓ ከራሃ። ድሕሪ 4 ወርሒ ላ የጁዝ ኢጥላቅን። ድሕሪኡ ክትሰዶ ምኽንያት ድሕሪ ደይብልካ፣ ላ የጁዝ። እሞ ከምዚ ዝበሃል ቅቡል ዝኾነ ምኽንያት ክኸውን ኣለዎ፣ ካብ ክልተ ሰለስተ ደካትር ከማን፣ እሙናት ደካትር። ስለዚ ሽዑ እንታይ ይኸውን? ሽዑ ክተውፅኦ ኢንሻኣላህ ይፍቀድ። هذا وبالله التوفيق، وصل اللهم وسلم وبارك على سيدنا محمد وعلى آله وصحبه وسلم، والحمد لله رب العالمين. السلام عليكم ورحمة الله وبركاته.